ፍጻሜ 17 ሃገረ ኸተማ ዝብል ቃል ወይ ኣምር ኣብ ኣባህላ ህዝብና ኣይተሰምዐን ይኸውን። ኣንበብትን ተኸታተልትን እዚ መደብና እውን ዝተፈላለዩ ሕቶታት ከም ዘምጻልኩም ፍሉጥ እዩ። ሃገር ምስ ከተማ እንታይ ያራኺብዎም? ኣብ ዝምድናታት ህዝቢ ናይ ሃገርን ከተማን ምንጻር ዶ ይኸውን ትብሉ ትኾኑ? እዚ ትሕዝቶም መቐጸልታ ናይ ዝሓለፈ ሃገረሰብ ዝብል መደብና እዩ። ኣብዚ ዓምዲ ሃገረሰብ ከምኡውን ሃገረ ከተማ ኢልና ክንትንትን እንከለና ንተኸታተልቲ መደብና ክነነጽሮ ንደሊ እቲ ናይ ጥንቲ ቃላት ኣባህላን ወለድና በዚ ናትና ወለዶ ብዝጥዕምን ንተመክሮታትና ብዝሳነ ከም ዝተተንተነ ንሰማዕትና በዚ ኣጋጣሚ ክንሕብር ንፈቱ። ኣብ ዝሓለፈ ሰሙን ተኽእሎታት ሃገረሰብ ከም ዕዮ ህዝቢ ብዕምቀት ተንቲና ነርና። ሃገር ዝብል ኣምር ከም ህዝቢ ወይ ደቂ ዓዲ ደቂ ሃገር ብኻልእ ሸነኽ ድማ ሃገር ከም መሬት ወዲ ዓዲ ገሊጽናያ ነርና። ኣብዚ ናይ ሎሚ መደብና ሃገረ ከተማ ኣብ ዝሓድሽ ክፍለ ዘመን ፈጢርዎ ዘሎ ክውንነትን ክስተትን ክንፍትሽ ኢና። ሃገረ ከተማ ከም ናይ ህዝቢ መናበርን ዓድን ከመይ ይግለጽ? ሃገረ ከተማ ኣብ ዝምድናታት ህዝቢ ዝህቦ ረብሓ ዘምጽኦ ጉድኣት ኣሎ ዶ ብምባል ገለ ክንብል ኢና። ሃገረ ከተማ ቅድሚ ሓደ ቃል ጌርና ምርዳእና ክልቲኦም ቃላት ከይተጸምበሩ እንታይ ርድኢት ይህቡ ኣብ ዝብል ነጥቢ መጀመርታ ክነተኩር ንፈቱ። ብዓይኒ ልቦና ህዝብና ሃገር ዝብል ኣምር ከም ህዝብን መሬትን ከም ዝግለጽ ኣብ ዝሓለፈ መደብና ነጺርናያ ኢና። ብምስዓብ ከተማ ዝብል ቃል ዝሕድሮ ስእሊ ምስ ንዕዘብ ብመጀመርታ ኣእምሮና ቅጅል ዝብለና እንተደኣሃልዩ ከም እኒ ኢንዱስትሪ ምዕብልና ትሕተ ቅርጺ ዓበይቲ ርሻውንትን ብዝሒ ህዝብን ገለ ካብቲ መለለይ ከተማ እዩ። ብተወሳኺ እውን ከተማ ከም ተባሃግን ተመራጽን ናይ ግስጋሴ ምልክት ኮይኑ ክዕየየሉን ክንበሮን ንዕዘብ እሞ ስነ ልቦና ከተማ ኪንየው እቲ ዝህቦ ጉንዖ መሳለጥያ ገለዶ ዘኽፍለና ዋጋታት ኣሎ ኢልና ምስንታን ኣገዳሲ ነጥቢ ኮይኑ ንረኽቦ። ውፅኢት ኣተሓሳስባን ምህዞ ደቂ ሰባት ዝኾኑ ከተማ ዝውንኖም ከም እንምህሮ ሕክምና ስሉጥ መጓዓዝያን ካልእ ማሕበራዊ ኣገልግሎትን ኢንዱስትሪን ሰናይ እኳ እንተኾኑ ግን እዞም ተባሃግቲ ሰናየት እንዳስተማቐርና ገለ ኣብ መስርሕ ከተማነት ዝድምሰስ ወይ እውን ዝገሃስ ሰብኣውነት ክህሉ ምስትብሃል ዘድልዮ እዋናዊ ሕቶ ኮይኑ ንረኽቦ። ስለዚ ስዒቡ ክሕተት ዘለዎ መነባብሮ ወይ መስርሕ ሃገረ ከተማ ንሰብኣዊ ዝምድናታትና ብኸመይ ይጸልዎ? ሃገረ ሰብኣዊ ናብራ ኣብ ከተማታት ክንበር ይኽእል ዶ ዝብል ሕቶታት ኣእምሮና ኣመላለሱ። መቸም ሃገረ ሰብኣዊ ናብራ ክንብል ከለና ሰብ ዘማእከለ ግርማን ክብርን ሰብ ዘልዕለሉ ሓድሕድ ምምርኳስን ዕንጋሎትን ኪዳንን ፍትሕን ኣብ መንጎ ነበርትን ተሳተፍትን ብዙሓት ዝረጋገጸሉ ምውዋል ምዃንና ሒዝኩምና ክትኮኑ ንትስፎ። ሃገረ ከተማ ኪንየው እቶም እንሪኦም ኢንዱስትሪታትን ምዕባለታትን ሰብ ምዃንን ሰብኣውነትና ብዝዓመቐ ክንላበሶ ዶ ይሕግዝና ኣለዉ ወይስ ፋሕጭንግራሕ ኣእትዮም ኣብ ሕድሕዳዊ ምንፍፋግ ምስ ብጻይና ብፀይትና ህዝብና ዕዮና ወዘተነ ይሾሙና? ናብራ ከተማ ኣብ ሃገርና እኮ ብኸፊሉ ሃገረ ሰብኣዊ እዩ ክንብሎ ንደፍር። እንተ ኣብ ዝበዝሕ ናይ ምዕራብ ሃገራት ግን ናብራ ሃገረ ከተማ ዝመንቀሊኡ ናይ ሰብ ምንጻልን ምግላልን ኣብ ዝተፈላለየ ማሕበራዊ ዝምድናታት ርኡይ ናይ ኣእምሮ ሽግራት ይረኣይ እዩ። እዚ እዩ እቲ ዝዓበየ ስክፍታና። ኣብ ቋንቋ ግእዝ እቲ መቕረብ ከተማ ዝብል ቃል ዝኾነ ከተመ ምስ እንምልከት ከወለ ሓብአ ዓፀወ ዓፂዩ ሓዘ ዝብል ትርጉም ይወሃቦ። ትርጉም ከተማ ከምዚ ብምዃኑ እሞ ከዓ ንምኮሮ ዘለና ናብራ ከተማ ምስ ነስተብል ምቁርራቡ ከይገረመናን ከይደንፀወናን ኣይተርፈን። ናብራ ከተማ ሰብኣውነትና ቀንጢጡ ቀባሕባሓ ቀይርና ከይህሉ ምስትብሃል ዝሓትት ግድል ናይዚ ዘመን ኢልና ንሓስብ። መንቀሊ ጽሑፍና ሃገረሰብ እንክንብል ናፍቆት ቅድመ ዘመነ ኢንዱስትሪ ሓዲርና ኣይኮነን። ምንም እኳ ቅድሚ ዘመነ ኢንዱስትሪ ዝነበረ ዘመን ናቱ ዝተማቐር ግርማን ጽባቐን እንተነበሮ ከምኡውን
هاجر ختما خنبل صلعات كتما أيكونن أتابعنا كميسي كتما زمتصو مسالتها متشوتن سبعونتنا بزيادة كن اللابسو عزيو حقاسي الناس لإنآمن أما عربا وكفل عالم مسن ملكت بزعبا مغطام تنتصلو عملكتهم بخم إني فريدريك هيجل أب عمدي فلسفنا كومون كارل ماركس أب عمدي دبرا وقطبا كومون كالو بزحات فلسفاتات أسفيحهم سكفتاتهم تصحيفهم نرخبهم ناب قد هزبنا تمليسنا مسن نعزب أبزيلومي أوان بزحات دك هاجرنا أب هاجرن هاجرنا وناتن أتوكيروم زنطفؤلون زمهورون أكو انتهالو أنا تيرنا خنستوهلولو زلنا اتي أتوكرو أم مهناتن مدكوانن هاجر سبديو ولا زعبا هاجر ختما إلنا كن برورون كن اللازبولون يقبع مخنياتو هاجر بمسرح سنة لبونا كتما مستهنت هاجر ختما خوينا سلا تترف نابرانا نابرا هاجر سب كخونسي سبعونتنا نزوتر أبزلنا هالينا نابرا هاجر سب نمرات خبركم سمعتي مسكور سبون طبلحتاوي نبابات هاجر كتما زبل طبلحتاوي صحف كتسمعوا صنيحكم عبد القدس مدبنا أدالوت مدب زجبرنا يا تنتنان علالن نختكاتاتلون قدمكم عبتي تنتناوي علالنا نزوم شعبنا تبتات بملعال حسابنا كنكافل فتينا لنا قد تهاو ترجم كتما انتاي مسل أرادة ختما أبحرة سبنان أم رابعين هاجراتن انتاي طبلحتاوي هبنا كمدما تلواسنا حسب حجر ختما بمنصر سبعو زمدنا حداو مدغغافن حداوي كيدانن كنريو فتينا لنا أبزا تقصل مدبنا نختكاتاتلو دما بخبرن أدمكم أبزر استزي كمون أب كل مدباتنا نزلكم حساب بريتو ويون هنات نغفتا ناب إيميلنا كورسبون2020@gmail.com كتلو خدنا نلابو سسنايا